ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ቅዲ ሳይዳ? ኣብ ዝሓለፈ መደብና ከም ዝተኸታተልኩሞ፣ ማዕርነት ብዓይኒ ሕጊ ኣብ ዝብል ነይሩ። ናይ ሎሚ መደብና ድማ ሓቀኛ መጻምድቲ ብኸመይ እዩ ክንመርጽ ኣለና ወይ ከዓ ከመይ ክኸውን ዘለዎ ኣብ ዝብል መደብ ኢና ክንዘራረብ። ናይ ሎሚ ዕዱማተይ ምሁራት ናይ ስነ ልቦና ኮይኖም ወይዘሮ ልዋም የማንን ኣቶ ሃብተ ገርግሽ ቴድሮስን እዮም ክኾኑ። ዕድሜና ኣኽቢርኩም ናብዚ ብምምጻእኩም ብስመይን ብስም ተኸታተልቲ ቅዲ ሳይዳን ኣዝየ እየ ደመስግነኩም። ናብ መደብና ምጅማር፣ ሓቀኛ መጻምድቲ ብኸመይ እዩ ክምረጽ ዘለዎ? መጀመርታ የቐንየልና፣ መደብ ሳይዳ፣ ዕድመ ኣኽቢርኩም ኣብዚ ብምዕዳምኩም። ናብቲ ጉዳይ ኣርእስትና ክንኣቱ እንተኾይና፣ መጻምድቲ ብኸመይ ክትመርጽ ትኽእል ትብል ዛዕባ ክንጅምር እንተኾይና፣ መጀመርያ እቲ መጻምድቲ ምምራጽ እንታይ ማለት ምዃኑ፣ መጻምድቲ መሪጽካ ኸ እንታይ እዩ፣ ናበይ ኢኻ ትመርጾ ዘለኻ ክንፈልጥ ቅድም ክንክእል ኣለና። ዝምድና ክትብል ከለኻ፣ ቃል ብቓሉ ምትእስሳር፣ ምውስሳብ ወይ ከዓ ምግጥጣም ማለት እዩ። እቲ ቃል ብቓሉ ክትሪኦ ከለኻ፣ ዝምድና ክምስረት እንተኾይኑ ወይ ከዓ ዝምድና እንድሕር ክፍጠር እንተኾይኑ ሓደ ኣዝዩ ኣገዳሲ ወይ እውን ኣዝዩ ብዕቱብ ዝረአ ጉዳይ እዩ። ዝምድና እንድሕር ርኢኻ ካብ እቲ ቋንቋ እንግሊዝኛ ንጽውዖ ዴቲንግ ዝበሃል ዲፍረንስ ኣለዎ። እሱ መጀመርያ ነቲ ሰብ ምፍላጥ ጥራይ እዩ፣ ወይ ከዓ እንታይ ዓይነት እዩ ኩነታቱ ምፍላጥ ጥራይ እዩ። ምናልባት ብሻሂ ምስታይ ክኸውን ይኽእል፣ ብምዕላል ክኸውን ይኽእል፣ ብቴሌፎን ክኸውን ይኽእል፣ ብናይ መልእኽቲ ብምስዳድ፣ ብናይ ቴሌፎን ክኸውን፣ ብዝተፈላለየ መካኒዝም ጌርካ ክትፋለጥ ከለኻ ማለት እዩ። ዝምድና እንድሕር ኢልና ግን ሓደ ዕቱብ ዝኾነ ጉዳይ፣ which is እቲ ናትካ ድሌታት ወይ ከዓ እቲ ናትካ ትጽቢታት ኣብ ግምት እንዳእተኻ ንዑ ባይታ እንዳሃብካ ዝፍጠር ኣዝዩ ተሪር ዝኾነ ኮኔክሽን እዩ ማለት እዩ። ስለዚ ኣብ መጀመርያ ክንፈልጦ ዝግባኣና ብዛዕባ መጻምድቲ ምፍጣር፣ ምምራጽ እንድሕር ኮይኑ እንታይ ኢኻ ክትመርጽ፣ እቲ ምምራጽ ከ እንታይ ማለት እዩ፣ ኣበይ እዩ፣ እቲ ዝምድና ከ እንታይ እዩ ክትፈልጥ ክትክእል ኣለካ። ስለዚ መጀመርያ ብዛዕባ ዝምድና ዕሙቕ ዝበለ ፍልጠት ክህልወካ ክኽእል ኣለዎ ማለት እዩ። ኣብ ርእሲኡ ኣብቲ ዝምድና ዝኣትዉ ሰባት መነ መን እዮም? ፍሉጥ እዩ፣ ከምቲ ኩልና ንብሎ ብዛዕባ ሓንቲ ጓል ኣንስተይትን ወዲ ተባዕታይን ዘለዎ ናይ ዝምድና ኢና ንዛረብ ዘለና። ኣብኡ ከዓ እቲ ወዲ ተባዕታይን እታ ጓል ኣንስተይትን ዘለዎም ናይ ጀነቲካዊ ኣፈጣጥራ እሱ ክፈልጥዎ ክኽእሉ ኣለዎም ማለት እዩ። ቅድሚ መጻምድቲ ምምራጽና ኣብ ግምት ከነእትዎም ዝግባኣና ነገራት ኣለዉ። ምኽንያቱ ስቕ ኢልካ ናብ መጻምድቲ ኣይትኸይድን ኢኻ። ቅድሚኡ መጀመርያ እቲ ዝምድና ዝብል ወይ ፍቕሪ ዝብል ክብገስ ክኽእል ኣለዎ ማለት እዩ። ዝምድና ክንብል ከለና መጀመርያ ሰብ ቅድሚ ምስ ካልእ ዝምድና ምግባሩ ምስ ገዛእ ርእሱ ዝምድና ክህልዎ ክኽእል ኣለዎ ማለት እዩ። መጀመርያ ሰብ እንድሕር ደኣ ክዛመድ ኮይኑ ወይ ከፍቅር እንድሕር ኮይኑ ኣብ ውሽጡ ፍቕሪ ወይ ዝምድና ክህልዎ ክኽእል ኣለዎ። ስለዚ ምስ ነብሱ ፍቕሪ ዘይገበረ ሰብ ምስ ካልእ ክፋቐር ኣይክእልን እዩ፣ ምስ ካልእ እውን ክዛመድ ኣይክእልን እዩ። መጀመርያ እታ ፍቕሪ ወይ እታ ዝምድና ካብ ውሽጣዊ ካብ ገዛእ ርእስኻ እያ ትብገስ ማለት እዩ። ሕጂ ብዙሓት ዓይነት ዝምድናታት እዮም ዘለዉና። ንሕና ግን ሎመዓልቲ ኣብታ ናይ ኣንጻር ጾታ ዝምድና ጸቒጥና ስለ ንዛረብ እምበር ብዙሕ እዮም ዘለዉ። ማለት ስድራ ቤታዊ ዝምድና ኣለና፣ ናይ ስራሕ ዝምድና ኣሎ፣ ሓቀኛ ዝምድናን ናይ ኣምሰሉ ዝምድናን ኢልና ክንፈልዮ ንኽእል ኢና። ናይ ረብሓ ዝምድና ወይ ድማ ተበላጺ ዝምድና ኢልና እውን ከነምጽእ ንኽእል ኢና። እቲ ናይ ረብሓ ክብል ከለኹ ንረብሑ ኢሉ ምሳኻ ሰብ ክዛመድ ይኽእል እዩ። እቲ ረብሓ ምስ ኣቋረጸ ግን እቲ ዝምድና ወይ እቲ ፍቕሪ ናይ ምቕጻል ተኽእሎ እውን ኣዝዩ ጸቢብ እዩ ዝኸውን። ስለዚ ቅድሚ መጻምድቲ ምምራጽና ነዚ ከነስተብህለሉ ክንክእል ኣለና። ዋላ ኣብዚ ናይ ዝምድና ኸን እሞ ሕጂ ንኣብነት ርእይ ኣቢልካ ሰብ ክዛመድ ይኽእል ዶኒ? ስለ ዝረኣየ ጥራሕ። ሕጂ ንኣብነት ኣብ መልክዕ ድዩ ክኸውን ይኽእል፣ ወይ ገለስ ዘራኽበካ ዘይብሉ ኸ ክትዛመድ ትኽእል ዶኒ? ዋላ ደመሳስል ዘይብልካ። ሕጂ ከምቲ ክትብልዎ ዝጸናሕኩምስ ቁሩብ ርእይ ኣቢልካ ኣብ ሃነይነይታ ክትወድቕ ትኽእል። ኣብ ሃነይነይታ ምውዳቕካ ግን ኣፍቂርካዮ ወይ ተዛሚድካዮ ዘይኮነ መጀመርያ ኣብቲ ናይ ፍትወት ደረጃ እዩ ዘሎ። መጀመርያ ንሰብ ትሪኦ ኣብቲ ግዳማዊ ምስሉ ትፈትዎ፣ ምስ ፈተኻዮ ክትዛመዶ ትደሊ፣ ተዛሚድካ ምስኡ ዝምድና ምስ ፈጠርካ ዘራኽበካ ነገራት እንድሕር ኮይኑ፣ ትወሃሃድ እንድሕር ኮንካ እቲ ዝምድና ናብ ፍቕሪ ዓቢ ማለት እዩ። ድሕሪ ፍቕሪ ድማ እንታይ ይመጽእ ኣሎ? ንመጻምድቲ ትብህጎ ወይ ትብህገካ፣ ኣብ መወዳእታ እቲ መጻምድቲ ናይ ምምራጽ ተኽእሎታት ይመጽእ ማለት እዩ። ስለዚ ኣቐዲሙ ዝመጽእ ዘሎ ግን እቲ ዝምድና እዩ። ፍትወት ክመጽእ ይኽእል እዩ ቅድሚ ዝምድና። ምኽንያቱ ገለ መእተዊስ ክህልወካ ክኽእል ኣለዎ። ንሰብ ስቕ ኢልካ ኣይኮንካን ትዛመዶ። ኣብታ ናይ ረብሓ እብል ኣለኹ። ክረብሕ ኢሉ ክዛመድ ከሎ እኮ ገለ ነገር ስለ ዝረኣየሉ እዩ ማለት እዩ። ኣብታ ኣንጻር ጾታ ተሪእና ድማ መጀመርያ ገለ ነገር ካብቲ ሰብ ኢምፕሬሽን ገለ ዝስሕበካ ነገራት ክህሉ ኣለዎ ማለት እዩ። ገለ ነገር ስሒብካ ምስኡ ቀሪብካ ማለት ግን ንመጻምድቲ መሪጽካዮ ማለት ኣይኮነን። ስለዚ ውሽጡ ክትፈልጦ ክትክእል ኣለካ። ሕጂ እቲ ምርኣይ ንብሎ ዘለና መእተዊ እዩ። ሕጂ እቲ መጻምድቲ ግን ኣብ መወዳእታ ዝመጽእ ነገር ማለት እዩ። ቀጺልና እውን እንታይ ክንርኢ ንኽእል ኢና? ኣብቲ ዓይነት ፍቕርታት ማለት እዩ። ምኽንያቱ ብዘለናዮ ዘመንሲ ኣፍቂሮም እንዲዮም ፈትዮምሲ ዘይንጽረሎም መንእሰያት ኣለዉ ማለት እዩ። ሕጂ ቅድሚ ናብቲ ዝምድና ኢልና ምብጻሕናሲ እንታይ ዓይነት ፍቕሪ ኢኻ መጀመርያ ክትምስርት ዘለካ ክትፈልጥ ኣለካ ማለት እዩ። ሕጂ እቲ ሓቀኛ ፍቕሪ እንታይ እዩ? እቲ ሃነይነታዊ ፍቕሪ ኣብ መወዳእታ ክበጽሕ ዘይክእል፣ ናብ ዝምድና ወይ ናብ ምጽማድ ክበጽሕ ዘይክእል እንታይ እውን መንእሰያት ከስተብህልሉ ዝግብኦ ጉዳይ ኣሎ ማለት እዩ። ሕጂ እቲ ሓቀኛ ፍቕሪ ንብሎ ኩሉ ሻዕ እንታይ እዩ? ኮሚትድ እዩ ወይ ግራጁዋሊ ዝዓበየ እዩ። ተፋሊጥካ፣ ተላሊኻ፣ ግዳማዊ ምስልኻ ጥራሕ ዘይኮነ ክሳብ ውሽጣዊ ጽባቐኻ ምስ ተፋለጥካ ዝምዕብል ዝዓኮኽ ዓይነት ፍቕሪ። ክሳብ ክንደይ ግን ክትፋለጥ ኣለካ? ክሳብ ክንደይ ኢና ክንፋለጥ ኢልና ክንትምኖ ንኽእል? ንሓደ ሰብ ክሳብ ክንደይ ክፈልጦ ይኽእል ክትብል ትኽእል ወይ ከዓ ክብል ይኽእል ሓደ ሰብ? ብሓፈሻ ንሰብ ኣንቢብካ ኣይትውድኦን ዲኻ። ኣትሊስት 75 ሚእታዊ፣ 80 ሚእታዊ ናይቲ ሰብ ባህሪ እንድሕር ደኣ ፈሊጠዮ ኢልካ ገምጊምካ፣ ካብኡ ናብ መጻምድቲ እውን፣ ንመጻምድቲ ክትሓቶ ትኽእል ኢኻ ነቲ ሰብ ማለት እዩ። ስለዚ ክትኸይድ ከለኻ ናታ ድሌታት ክትፈልጥ ኢኻ። ናትካ ድሌት ባዕልኻ እውን ፈሊጥካዮ ኣለኻ። እሳ እውን ክትፈልጠካ እያ። ኣብ መወዳእታ እቲ ውህደት መጽእ ግራጁዋሊ ማለት እዩ። ቀስ ኢሉ ምስ መጸ ሽዑ ናብቲ ናይ ሓባር መጻምድቲ ንኽትከውን ንኽትመርጽ ክሕግዘካ ይኽእል እዩ። ሕጂ እቲ ገደብ ግን 6 ወርሒ፣ 3 ወርሒ፣ 4 ወርሒ ኢልና ድሩት ነገራት ክንህቦ ኣይንኽእል ኢና። ካብ ሰብ ናብ ሰብ ክፈላለ ይኽእል እዩ። ማዕረ ክንደይ ኢኻ ተንብብ ነንሕድሕድካ ማለት እዩ። ማዕረ ክንደይ ኢኻ ትናበብ ክሳይ ኣለዎ ማለት እዩ። ገለ ሰብ እውን እንታይ ክኸውን ይኽእል እዩ? ቀልጢፉ ዘይንበብ ሰብ ኣሎ። ቀስ ኢሉ ንዓኻ ክፍትሸካ፣ ናይ ብሓቂ ምሳይ ይኸይድ ዶ ኣይከይድን፣ መጻምድተይ ክኸውን ይኽእል ዶ ኣይክእልን ኢሉ እውን ግዜ ዝወስድ ሰብ ኣሎ። ቀልጢፉ ዝርዕም ሰብ እውን ኣሎ ማለት እዩ። ኣነ ግን እንታይ ይብል፣ ቁሩብ ግዜ እንተወሰደ ዝያዳ ዕሙቕ ዝበለ ውሽጣዊ ፍልጠት ብዛዕባ ናይቲ ሰብ ባህርያት ክትናበብ ስለ ትኽእል፣ ቁሩብ ግዜ ተወሰደ ተመራጺ ክኸውን ይብል ማለት እዩ። ስለዚ እቲ ሓቀኛ መጻምድቲ ሕጂ ብኸመይ፣ ኣብ ምንታይ ተመርኪስና ተመረጽናዮ እዩ ዝያዳ ኣድማዒ ዝኸውን ወይ ከዓ ናብቲ ክበሃለና ዝጸንሐ ክሓልፍ ዝኽእል? እንታይ ኢና ክንፈልጥ ዘለና እዩ ክትመጽእ ትሕቶ ማለት እዩ። ምናልባት ሰብ ክንፈልጥ ኣለና፣ ክንርዳእ ኣለና፣ ግዜ ክንወስድ ኣለና ዝብል ብክልሰ ሓሳብ ጥራይ ዝፈልጦ ነገራት ብዙሕ እዩ። Which is ተራኢኻዮስ ኩሉ እቲ ዝበዝሐ ፐርሰንት ይፈልጦ እዩ። ክፈልጥ ከም ዘለዎ፣ ከጽንዕ ከም ዘለዎ፣ ግዜ ክወስድ ከም ዘለዎ ይፈልጥ እዩ። ግን እንታይ ኢኻ እቲ ግዜ ትወስዶ? እንታይ ኢኻ እቲ ትፈልጦ? እንታይ ኢኻ ብዓሚቕ ክትሪኦን ክትስተውዕሎን ዝግባኣካ ነገር ይፈላለ እዩ። ስለዚ ከም ስፔሻል ምስዛ ናትና መደብ ምስ ናይ ደቂ ኣንስትዮ ዝያዳ እንታይ ዝበሃል ትገብር ብምዃና፣ ከም ጓል ኣንስተይቲ ኮይና ክትፈልጦ ዝግባኣ ነገር መጀመርያ እቲ ፍቕሪ ክብሎ ዝጸንሐ ሃብቲ ብጽቡቕ ዝገለጾ ኣብ ቦትኡ እዩ። ኩሉ ግዜ ግን ፍቕሪ ስለ ዝፈለጥካ ወይ ፍቕሪ ስለ ዘስተማቐርካ ወይ ከዓ ልዕሊ ዓቐን ፍቕሪ ኣለኒ ስለ ዝበልካ ኣብ ምምራጽ ናይ መጻምድትኻ ወይ ከዓ ኣብ ምምራጽ ናይ ሓደ ዝምድና ንብሎ ዘለና ኣብ ምፍጣር ዕዉት ኢኻ ማለት ኣይኮነን። መጀመርያ እታ ጓል ወይ ከዓ እታ ጓል ኣንስተይቲ ክትፈልጦ ዝግባኣ ብዛዕባ እቲ ወዲ ተባዕታይ፣ እቲ ወዲ ተባዕታይ ፍልጠት ኣለዎ ዶ? ፍልጠት ጥራሕ ኣይኮነን፣ ርድኢት ኣለዎ ዶ? ርድኢት ጥራሕ ኣይኮነን፣ ጥበብ ከ ኣለዎ ዶ? እዩ ክመጽእ ዘለዎ። ሕጂ ኣብዚ ይፈላለ እዩ። ብክልሰ ሓሳብ ጽጉብ ክኸውን ይኽእል እዩ። ኣዝዩ ዝለዓለ ክኸውን ይኽእል እዩ። ፍልጠት ማለት ግን ተረዲእኻ ማለት ኣይኮነን። ፍልልይ ኣለዎ። ስለዚ ፍልጠት ማለት ሓበሬታ ጥራሕ ማለት እዩ። ብዝተፈላለዩ ነገራት ሓበሬታ ክህልወካ ማለት እዩ። ሕጂ ሓበሬታ ጥራሕ ግን ኣኻሊ ኣይኮነን። እቲ ሓበሬታ እንታይ ክትገብሮ ክትክእል ኣለካ? ኣብ ርድኢት ክበጽሕ ክኽእል ኣለዎ። ሕጂ ኣብቲ ባይታ ክንዛረብ ክንክእል ኣለና። ከምዚ ብቲዮሪ ጥራይ ፈሊጥናዮ እንድሕር ኬድናሲ ኩሉ ሰብ ዝፈልጦ ኢና ንዛረብ ዘለና። ስለዚ ኣብቲ ባይታ ግን እቱ ኢልካ ክትሪኦ ክትክእል ኣለካ። ርድኢት ጥራሕ ከ ኣኻሊ ድዩ? ኣብ ፍልጠትን ርድኢትን በበይኑ ንብል ኣለና። ስቲል እሱ ከኣ ኣኻሊ ኣይኮነን። እንታይ ክመጽእ ኣለዎ ብድሕሪኡ ማለት እዩ? እቲ ጥበብ ንብሎ ዘለና። ጥበብ ማለት ከኣ ትግባረ ማለት እዩ። ከመይ ጌርካ ትገብሮ ከኣ እቲ ኣብቲ ናትካ ዘለካ ክእለት እታ ምሳኻ ትመርጸካ ዘላ ትርእየካ ማለት እዩ። ቀዳማይ ክትሪኦ ዘለዋ ጓል ኣንስተይቲ እዚ እየ ክብል ዝኽእል ኣነ። እቲ ካልኣይ ክትሪኦ ዘለዋ እቲ ወዲ ተባዕታይ ናይ ሓደ ናይ ዕላማ ሰብ ድዩ? ኣብ ህይወትሲ እንታይ ክበጽሕ ዝደሊ ዝፈልጥ ሰብ ድዩ? እኹል ፍቕርን እኹል ኣዝዩ ፍትወትን ኣዝዩ ድሌትን ክህልዎ ይኽእል እዩ ኣብኣ። ምሻሎ ካብ ዓቕን ንላዕሊ ዝለዓለ ስምዒት ክህልዎ ይኽእል እዩ፣ ናይ ፍቕሪ ስምዒት ማለት እዩ። እሱ ጥራሕ ግን ኣኻሊ ድዩ? ምኽንያቱ ከምቲ ኣቐዲመ ዝበልኳ እንድሕር ርኢናስ ፍቕሪ ጥራይ ኣብ ሓዳር ኣኻሊ ኣይኮነን፣ ወይ ከዓ ኣብ ሪሌሽንሽፕ ሓዳር እዚ ኣኻሊ ኣይኮነን። ስለዚ እቲ ነቲ ዝምድና ከትርሮ ዝኽእል ነገራት ክትፈልጦ ክትክእል ኣለካ ማለት እዩ። ሓደ ካብኡ ከዓ ብዕላማ ምንባር እዩ። ሕጂ ንምንታይ እየ እታ ጓል ክትሪኦ ዘለዋ ኣብቲ ወዲ ተባዕታይ ቪዥን ዝብል ዘለኹ? ብተፈጥሮና ከምቲ ኣብኡ ኢና ንምለስ። ኩሉ ግዜ ካብቲ ሕጊ ተፈጥሮ ኣይትወፅን ኢኻ። ብተፈጥሮ እቲ ናትና ጀነቲካዊ ኣመፃፅኣ ይፈላለ ምሽ ኢልና። ሕጂ ኣብቲ ናይ ቀደም እንድሕር ርኢኻ እቲ ወዲ ተባዕታይ ክመፅእ ከሎ ከም ሓደ ሃዳኒ፣ ከም ሓደ ቀራቢ፣ ከም ሓደ ተኸላኻሊ ነቲ ፋሚሊ ገለ እዩ ዝመፅእ። ብኸምኡ እዩ ዝፈልቕ። እቲ ፍልቀትና ዋላ ይፈላለ። እታ ጓል ኣንስተይቲ ከዓ ከም ሓንቲ ነገራት ኣብ ከባቢኣ ዘለዉ ማኔጅ ትገብር፣ እቲ ናይ ውሽጢ ነገራት ተመሓድር፣ ደቃ ተማዕብል፣ ከምኡ እንዳበለ እዩ ፈሊቑ። ሕጂ እሱ ማለት እታ ጓል ኣንስተይቲ እሱ ጥራይ ስርሓ ማለት ኣይኮነን፣ ግን እቲ ኣፈላልቓናስ ብኸምኡ እዩ መፂኡ ንኽብል ኢለ። ስለዚ እንድሕር ከምኡ ኮይኑ እቲ ወዲ ተባዕታይ ከዓ እንታይ ክህልዎ ኣለዎ ማለት እዩ? ስለዚ እቲ ራእይ ዝበሃል ነገር ኣብ ህይወቱ ክህልዎ ክኽእል ኣለዎ። ስለዚ እታ ጓል ኣንስተይቲ ክትሪኦ ዘለዋ ካልኣይ ነገር ከዓ እዚ እዩ ማለት እዩ። ሓደ ከም ሓደ ብፓሽን ጥራይ ወይ ከዓ ከምዚ ብድሌት ጥራይ ድኸይድ ሰብ እሞ ከዓ እንድሕር ወላ ሓንቲ ዕላማ ዘይብሉ ኮይኑ ወላ ሓንቲ ትርጉም የብሉን ማለት እዩ። ኣብ ርእሲኡ እታ ጓል ዋላ እውን በቲ ስፒሪቹዋል መንገዲ እንድሕር ርኢኻዮ ከም ሓንቲ ሓጋዚት እያ ተዋሂባትካ እዩ ዝበሃል። ሕጂ እታ ሓጋዚት ማለት ሓንቲ ነገር ዘይብላ ትሕግዝ ጥራይ ማለት ኣይኮነን። ሓጋዚት ማለት ንነብሳ ኣኺላ ንነብሳ ክኢላስ ንሰብ ትሕግዝ ዘላ ማለት እዩ። እዚ ሕጂ ብዝተፈላለየ መንገዲ ኢና ንሪኦ። ብስነ ኣእምራዊ ክኸውን ይኽእል፣ ብማሕበራዊ ክኸውን ይኽእል፣ ብብዙሕ ነገር ማለት እዩ። ስለዚ እንድሕር እሱ ኣብቲ ናትካ ኣብቲ ህይወታ እንድሕር ንኸምኡ ክትቅርብ ኮይና፣ ክትሕግዝ እንድሕር ኮይና፣ እቲ ሰብ ሓደ ዕላማ ዘለዎ ክኸውን ክኽእል ኣለዎ። እንድሕር ዕላማ ዘይብሉ ዝግበር ዝስራሕ እንድሕር ዘይብሉ ኮይኑ ንመን እያ እሞ ክትሕግዝ? ሓደ ዝሕግዝ ሰብ እኮ ዝሕገዝ ባይታ ምስ ዝህሉ እዩ። ስለዚ ከምኡ ዓይነት ራእይ ዘይብሉ ኣብ ህይወቱ እንድሕር ኮይኑ፣ እዚ ንዓኣ ኸኣ ኣብቲ ደሓር ዝመጽእ ዝምድንኦም ኣዕናዊ ይኸውን ማለት እዩ። ከም ወዲ ተባዕታይ ከኣ ብዙሕ ነገራት ክርእዮ ይግብኦ። ምክንያቱ እቲ ናታ ጀነቲካዊ ኣመጻጽኣ ይፈላለ ስለ ዝኾነ። መጀመርትኡ እታ ጓል፣ ከምቲ ኣመጻጽኣና ዝብሎ፣ እታ ጓል ኣንስተይቲ ሰብኣያ ከተኽብር፣ እቲ ወዲ ተባዕታይ ከኣ ኣዝዩ ከፍቅራ እዩ ዝብለና ሕጊ ተፈጥሮ። እዚ ከኣ ኣብ ባይታ ናይ ብሓቂ ሓቂ እዩ። ምኽንያቱ ፍቕሪ ክትብል ከለኻ ብዙሕ ነገር ከጠቓልለልካ እዩ። ስለዚ ወዲ ተባዕታይ ከፍቅር ከሎ እዚ ኣብ ውሽጡ ዘጠቓልሎ ብዙሕ ነገር ኣለዎ። እታ ጓል ኣንስተይቲ ከኣ ከተኽብር ከላ ኣይተፍቅርን እያ ማለት ኣይኮነን። ግን ኣብኡ ትገብሮ ነገራት ከኣ ብዙሕ ነገራት ኣለዋ። ንሳ ከኣ ንብዙሕ ነገር ተጠቓልላ እያ ማለት እዩ። ስለዚ እቲ ወዲ ተባዕታይ ክሪኦ ዝግብኦ መጀመርታ እታ ጓል ኣንስተይቲ እቲ ናይ ክብረት መንገዲ ኣለዋ እንተኾይኑ፣ ኣብ እምንቶ ወይ ከዓ እምንቲ እንድሕር ትኸውን ኮይና፣ ሳልሳይ ከም ጓል ኣንስተይቲ ሲ በቃ ምሻሉ ክትገብር ትኽእል ዓይነት እቲ ናይ ጓል ኣንስተይቲ ዝበሃል ተኽእሎ ሲ ኣብቲ ባይታስ እንድሕር ኣለዋ። ኣብ ርእሲኡ እታ ጓል ከምዚ ማተሪያሊስቲክ ድያ ወይ ከዓ ከምዚ ብንብረት ትግደስ ዓይነት ሰብ ድያ ክትመረፅ ከላስ ንዑ ድያ ትርኢ ደላ? እዚ ከዓ ከም ወዲ ተባዕታይ ኮይኑ ከዓ ብፊት ከዓ ዝያዳ ክሪኦ ዝግብኦ ማለት እዩ። ስለዚ ኣብ ክልቲኡ በቲ ኣፈጣጥራና ይፈላለ ስለ ዝኾነ በበይኑ ዓይነት ኣጠማምታ ኩርናዕ እዩ ዘለዎ ማለት እዩ። ሓደ ሰብ መጻምድቲ ቅድሚ ምምራጹ ንገዛእ ርእሱ እውን ክፈልጣ ክኽእል ኣለዎ ማለት እዩ። ባህርያትካ ዘይትፈልጥ እንድሕር ኮንካ መጻምድቲ ንኽትመርጽ እውን ኣይትበቅዕን ኢኻ ማለት እዩ። መጀመርያ ባህርያትካ ውሽጣዊ እንታይነትካ እንድሕር ፈሊጥካ ምሳኻ ክሳነ ዝኽእል ብባህሪ ብኹሉ መዳያት ምሳኻ ክሳነ ዝኽእል ንኽትመርጽ ክሕግዘካ ክእል እዩ። መጀመርያ ሰብ ገዛእ ርእሱ ክፈልጥ ክኽእል ኣለዎ። ንገዛእ ርእሱ እንድሕር እንተዘይፈሊጡ ምስኡ ዝወሃሃድ ነገራት ክመርጽ ኣይክእልን እዩ። ስለዚ መጀመርያ እታ ምርጫ ካበይ እያ ትብገስ? ካብ ገዛእ ርእስኻ ምፍላጥ እያ ትብገስ ማለት እዩ። ቀጺሉ ከምዚ ነቲ ዝበለቶ ዝውስኸላ ዘለኹ፣ ክንመርጽ ከለና ኣብቲ ግዳማዊ ነገራት ከነድህብ የብልናን። መጀመርያ ኣብቲ ውሽጣዊ ጽባቐ ክንጥምት ክንክእል ኣለና። ምኽንያቱ ውሽጣዊ ጽባቐ ምስ ዕድመ እንዳጸበቐ እዩ ዝኸይድ። ዝያዳ ልቦና እናወሰኸ እዩ ዝኸይድ ሰብ ማለት ውሽጣዊ ጽባቐ እንድሕር ሃልይዎ። እቲ ግዳማዊ ጽባቐ ግን ፈራሲ እዩ። ኣብ ገለ ገለ የጋጥም እዩ ማለት እዩ። ግዳማዊ ጽባቐ ጥራሕ ሪኦም ናብራ ገብሩ እሞ ሓዳር ምስ ኮነ እታ ጓል ኣንስተይቲ እቲ ምስኣ ዝነበረ ጽባቐ ምስቲ ናብራ ወይ እቲ ዕቤት ክኸይድ ከሎ ስለ ዝፈርስ ናብ ካልእ ቀልባዕባዕ ናይ ምባል ተኽእሎታት ኣሎ። ንምንታይ? ነቲ ውሽጣዊ ጽባቐ ኣይረኣዩን ማለት እዩ። ካልእ ክትመርጽ እንድሕር ኮንካ እውን ዘሰማምዓካ ባህርያት ክህሉ ክኽእል ኣለዎ ማለት እዩ። ክልቴኻ ሓደ ዓይነት ዕላማን ራእይን ክህልወካ ክኽእል ኣለዎ። ነናትካ እንድሕር ዕላማኻን ራእይኻን ዘይሳነ እንድሕር ኮይኑ እቲ ዝግበር ምርጫ መጻምድቲ ዕዉት ክኸውን ኣይክእልን እዩ ማለት እዩ። ተመሳሳሊ ድልየታት ክህልወካ ክኽእል ኣለዎ። እንድሕር ደኣ ሰብኣይ ካልእ ደሊ፣ ሰበይቲ ካልእ ትደሊ እንድሕር ኮይና እውን እቲ ትገብሮ ዘለኻ ናይ መጻምድቲ ምርጫ ቀጻልነት ክህልዎ ኣይክእልን እዩ። ዋላ ኣብ ሓዳር ክትበጽሕ ትኽእል፣ ኣብ ድሕሪ ሓዳር እውን ፍትሓት ክመጽእ ይኽእል እዩ ማለት እዩ። ካልእ ክትመርጽ እንከለኻ እውን ስድራ ቤት እንተፈለጡ ተመራጺ ኮይኑ ይስምዓኒ። ስፔሻሊ እዚኣ ንመን እያ ትሕግዝ? ንደቂ ኣንስትዮ እያ ትሕግዝ። ንምንታይ ይፍለጡ ክብል ከለኹ፣ እቲ ሓቀኛ ንናብራን ንሓዳርን ወይ ንመጻምድቲ ዘለዎ ተባዕታይ ናብ ስድራ ከላልየካ ዶ እንድሕር ኢላ፣ ሕራይ እዩ ዝብል። እቲ ተበላጺ ንኣምስሉ ዝቐርብ ወዲ ተባዕታይ ግን ኖ እዩ ዝብል ማለት እዩ። እታ እዋንና ሕጂ ኢና ንጅምር ዘለና፣ ገለ ሂድን ኣጀንዳ ኣለዎ ማለት እዩ። ገለ ነገር ይደልያ ካብታ ጓል ኣንስተይቲ። ካብ ጀመርካያ ዋላ እዚኣ ግን እንታይ እስከኒ፣ ምዛ ሕጂ ልዋም ክትብለና ዝጸንሐት ማለት እዩ። ንሳ ሓንቲ ሓጋዚት ኮይና ትመጽእ ዘላ ንብል ኣለና። ሕጂ ስድራ ቤት ማዕረ ክንደይ እዮም ኣብዚ ናይ ምምራጽ ዝምድና ኸኒ? እቲ ናቶም ምትእትታውስ ክሳብ ክንደይ እዩ ክኸውን ዘለዎ? ምኽንያቱ እቲ ናይ ቀደም ዝነበረን ናይዚ ሕጂ ሎሚ ወለዶ ዘሎን ብኸመይ ክነዛምዶ ንኽእል? እቲ ምትእትታው ናይ ወለዲ። እወ፣ ንምንታይ እየ ዝብል ዘለኹ? ስድራ ቤት ክፈልጥዎ ኣለዎ ዝብል ዘለኹ፣ እንድሕር ኣብ ዓሚቕ ፍቕሪ ሃሊኻ ኾንካ፣ ዋላ ነታ ጻዕዳ ጸላም ኢኻ ትብሎ። ሕጂ ምኽንያቱስ እዚ ሰብ ከምዚ ምሳኺ ኣይከይድን፣ እዛ ሰብ እዚኣ ምሳኻ ኣይትኸይድን እያ እንዳበልካዮ እንከለኻ ኣይሰምዓካን እዩ። ልዕሌኻስ እቶም ስድራኻ ይርእይዎ ነቲ ሓቅታት ማለት እዩ። ስለዚ እቲ ስድራ ክፈልጥ ኣለዎ ክብል ከለኹ፣ እቲ ስድራ ሓደ ብተመክሮ ኣብቲ ናብራ ልዕሌኻ ዝፈልጥ ማለት እዩ። ዋላ እስኻ ብትምህርቲ ትበልጾ ትኸውን፣ ብተመክሮ ኣብቲ ፕራክቲካል ኣብ ባይታ ግን እሱ ልዕሌኻ ፈልጥ። ተመኪሩ ብዛዕባ እቲ ናብራ፣ መን መን እዮም ክሳነዩ ዝኽእሉ፣ ኣብቲ ናብራ እንታይ ሓጎጽጎጽ ኣሎ፣ ብኸመይ ክትፈትሖ ትኽእል ዝያዳ ዝፈልጥ ማለት እዩ። ስለዚ ተሸፊኑ ዝግበር ነገራት እንድሕር ኮይኑ ኣብ መወዳእታ ዕንወት እዩ ዘምጽእ ማለት እዩ። ስለዚ እንታይ እየ ዝብል ዘለኹ፣ እቲ ስድራ ክፈልጥ ኣለዎ ክብል ከለኹ፣ ንዓኻ ዘይረኣየካ ነገራት ስለ ዝረኣዮ፣ ክዛረበካ ከሎ እቲ ስድራ ወይ ቤተሰብሲ፣ ንምንታይ ከምኡ ኢሉኒ? ሓቂ ድዩ? ኣብዛ ዝብላ ዘሎ ሰብሲ እዚ ኣሎ ድዩ ናይ ብሓቂ? ኣብዚ ወዲ ዝብልዎ ዘለዉ ናይ ብሓቂ ባህርያቱ ድዩ? ከምዚ ዓይነት ኣሎ ድዩ ኢሉ ህድእ ኢሉ ክሓስብ ኣለዎ ማለት እዩ። ካብ ተቐዳዲሙ ናብ ዓበይቲ ነገራት ዝኸይድ ማለት እዩ። ካልእ እንታይ ክብል እኽእል? ነንሕድሕዶም እውን ክተሓጋገዙ ክኽእሉ ኣለዎም። ኣብ ገዛ ንኣብነት እንድሕር ኣብ ናብራ መጻምድቲ በጺሕናስ፣ ምሉእ ብምሉእ እዚ ንዓኻ ኣይኮነካን እዩ ወይ ንዓኺ ክትኾነኪ ኣይትኽእልን እያ ክብል የብሉን። ተወላዲ ብድብድቡ ማለት እየ። ከምዚ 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 ባህርያት ኣለዎ፣ ኣስተውዕለሉ። ከምዚ ከምዚ ባህርያት ኣለዋ እዛ ጓል፣ ህድእ ኢልካ ኺድ፣ ህድእ ኢልካ ሕሰብ ክብል ግን መሰሉ እዩ ተወላዲ ማለት እዩ። ኖ፣ ንዓኻ ኣይከውንኒ ክብል ግን ኣይክእልን እዩ ማለት እዩ። ንዓኻ ኣይከውንኒ እንድሕር ዝብል ኮይኑ በየናይ መዐቀኒ ኢሉ እውን እቲ ዝመርጽ ዘሎ ክሓትት ክኽእል ኣለዎ። ስለዚ እንታይ ክብል ደልየ፣ ወሳኒ ክኸውን ዘይኮነስ፣ እቲ ውሳነ ናይ ክልቴኻ ውህደት ክኸውን ክኽእል ኣለዎ። ናይቲ ዝመርጽ ዘሎ ናይ ስድራ ቤትን ተወሃሂዱ ክልቲኡ እቲ ምርጫ ኣብ ከምኡ እንተተመርኮሰ ይሓይሽ። ሕጂ ምስዚ ናትና ሕብረተሰብ ኣወሃሂድና እውን ኢና ክንሪኦ ንፍትን ዘለና። ሕጂ ኣብ ናይ ምዕራባዊ ሕብረተሰብ እንተሪኢኻ፣ እቲ ከምኡ ዓይነት ምትእትታው ዳርጋ የለን ኢኻ ክትብሎ ትኽእል። ኦፍ ኮርስ ኣይጠፍአን ክኸውን ይኽእል፣ ምኽንያቱ እቲ ኣመጻጽኣና ከም ደቂ ሰባት እውን ሓደ ስለ ዝኾነ። ግን ክትሪኦ ከለኻ ካብቲ ናትና፣ ኣብቲ ናትና ባይታ ንሱ ዳርጋ ዜሮ ኢኻ ክትብሎ ትኽእል። ኣባና ግን ስቲል ተኸሙስ ኣሎ፣ ኣይጠፍአን። ሕጂ እቲ ጽቡቕ ጎኑ ክህሉ ይኽእል እዩ፣ ምስኡ ከዓ እቲ ሃሳይ ዝበሃል ጎኑ ከዓ ክህሉ ይኽእል። ስለዚ እቲ ናይ ስድራኻ ምትእትታው ኣብቲ ምምራጽ መጻምድትኻ ክሕግዘካ ድኽእል ወገን እንድሕር ርኢና፣ ሓደ ከምቲ ሃብቴ ዝበሎ እቲ ናይ ተመክሮ እዩ። እቲ ተመክሮ ከዓ ካብ ምንታይ ዝመጽእ? ከምቲ ኣቐዲመ ዝበልኩ ካብቲ ፍልጠት፣ ካብቲ ርድኢት፣ ካብቲ ኣቐዲሙ ዝነበረካ ኣብ ናይ ሓዳር ትግባረታት ካብኡ እዩ ዝመጽእ። ስለዚ ወለድኻ ኣብ ከምኡ ብዙሕ ናይ ተመክሮ ነገራት ስለ ዝጸንሖም ካባኻ ንላዕሊ ኣብቲ ምትእትታው ናቶም ዲግሪ ተዋሂብዎም ክውስኑ ዝበለጸ እዩ። ሕጂ ግድን ኣይኮነን ከዓ ኩሎም ወለዲ ከምኡ ዓይነት ኣተሓሳስባ ክህልዎም። ገሊኦም ከዓ እቲ ናቶም ሓዳር እውን ንባዕሉ ባክግራውንዱ እንድሕር ከምቲ ግቡእ እንድሕር ዘይጸንሐ በቲ ዝመስሎም ክውስኑልካ ይኽእሉ እዮም ማለት እዩ። ስለዚ ኣብኡ ከዓ እቲ ትህቦም ዲግሪ ከዓ ናቱ ተራ ኣለዎ። ሕጂ ኣብዚ ክንብል ከለና ብዙሕ ትርኢ ኢኻ ኣብነታት ብፍላይ ኣብዚ እዋን እዚ እቲ ሰብ ወይ ከዓ እታ ጓል ኣንስተይቲ ድያ ወይ እቲ ወዲ ተባዕታይ ክመርጽ ከሎስ ደይትጽበዮ ዓይነት መጻምድቲ ሒዙ ይጸንሓካ። Which is ደይትጽበዮ እኳ ዘይኮነስ ክኾኖ ደይግብኦ። ሳምታይምስ ብዕድመ ዘይራኸቡ ጸንሓካ፣ ሓደ ሓደ እዋን በተሓሳስባ ኦፍ ኮርስ ዲፈረንት እንዲና ኩልና፣ ከምዚ ይንፈላለ እንዲና፣ ግን ኣትሊስት ክትወሓሓጥ ክትክእል ኣለካ። እቲ ናትካ ኣተሓሳስባሲ ዝወሓሓጥ ነገር ክኸውን ክኽእል ኣለዎ። ሓደ ነቲ ሓደ ክሰምዖ፣ ሓደ ነቲ ሓደ ክርድኦ። ከምኡ ደይብሎም ዝጸንሑ ብዙሓት ትረክብ። ብዙሕ ነገራት፣ ብዙሕ ሽግራት ትርኢ ኢኻ። እዚ ሕጂ ካበይ ዝመጽእ? ካብቲ ብሃውሪ ዝኸይድ ነገር። ሕጂ ኣብ ከምዚ እቶም ወለዲ እቲ ናቶም ናይ ሓዳር ባክግራውንድ እንድሕር ጽቡቕ ተመክሮ ዝነበሮ እንድሕር ኮይኑ፣ ኣብ ከምዚ ናይ ምሕጋዞም ተራ ኸኣ ኣዝዩ ጽቡቕ ክኸውን ማለት እዩ። እንድሕር ዘይኮነ ነይሩ ግን፣ ከምዛ ኣብ ገለገለ እዋን ትሪኣ፣ ነቲ ጥቕሚ ጥራይ ኢልካ ነቲ ውላድካ ደፊእካ ምእታው፣ ከምኡ እውን ከጋጥም ይኽእል እዩ። ስለዚ ብናይ ኣተሓሳስባ እቲ ትህቦም ዲግሪ ናይ ኣመራርጻሲ፣ ሓደ እስኻ እንዲኻ ቀዳማይ ብፍልጠትን ብርድኢትን ብቑዕ ክትከውን ዘለካ፣ ንሱ ምስ ገበርካ ኢኻ ከኣ እንታይ ዓይነት ዲግሪ ትህቦም ትፈልጥ። ስለዚ ኣባኻ እዩ ዝምርኮስ እቲ ምትእትታው ናይቶም ወለዲ ክትገብሮ ዝግባኣካ ዝብል ሓሳብ ኣለና ኣነ ማለት እዩ። ዋላ እቲ ብልጫ ሕዚ ተሪእናዮ ይኹን ሕጂ ናይ ቀደም ዝነበረ ድበዝሐ ማለት ወለድና ዋላ ክምርዓዉ ከለዉ ንሪኦ ነበርና። እቲ ድበዝሕ ስድሮም ኣምፅሎም ዳርጋ ዘይፋለጡ ግን ኣብቲ ሓዳር ክትፋለጥ ኣለካ ትብል ነጥቢ ኣላ ወይ ከዓ ኣበሃህላ ኣላ። ሕጂ ኣብዚ ናህና ጀነሬሽን ክትሪኦ ከለኻ ኣብዚ ናትና ወለዶ ከዓ ባዕሉ ተፋሊጡ ነቲ ሓዳር ክገብሮ እዩ ዝደሊ ማለት እዩ። ዋላ ነቲ ዝምድና ባዕሉ ክፈጥሮ ይደሊ። ሕጂ ብኸማይ ኢና ዓንቲ ወይ ስጋብ ክንደይ ኢኻ ንሓደ ሰብ ክትፈልጦ ዘለካ ወይ ከዓ ንሓንቲ ሰብ ክትፈልጣ ዘለካ ዝበልና። ስድራ ይፋለጡ እዮም እምበረይ እቶም ክልተ መጻምድቲ ዝፋለጡ ኮይኑ ይስምዐካን ማለት እዩ ኣብቲ ዝነበረ ናይ ቀደም። ሕጂ ኣብስታት ከመይ ክኸውን ዘለዎ ዋላ ነቲ ሕጂ ንኣብነት ብከምዝን ከምዝን ክንመርጾ ኣለና ኢልና እንዲና ነቲ ዝተመረጸ ነገራት ሕራይቶም ደለዉ ናይ ሕጂ ወለዶ መሪጾም ኣለዉ ኢልና ንዕኡ ኸ ብኸመይ እዩ ክተሓዝ ዘለዎ?